بريخ فتات بيتو دابونا أخرنات قلابول روباتات عدنا بعل من اللخوم كابحوات فدرانا سلام كمي كنيكم تخاتلت مدب تግርኛ ቢትስ መድሃኒ የቢተውየ ምሳኹም ዘለኹሎም ማዓንቲ ነቶም አፍቀርቲ ስነት ምፍላይ ከዓ ነቶም ሓያል ናይ ደርፊ ምስቲ መቃር ድልየት ዘለኩም ተኸታተልቲ ሓደ አገዳስ መደብ ይሕዘልኩም መጽእ ዘለኹ ንስኻ አንታ እዩ ናይ ደርፊ ትንተና ትሕዝቶ ዘለዎ መደብ ሰናይ ምክታል ክኾነልኩም ከአምነ ዝኾነ ፍርያት ጥበብ ክጅምር ከለሲ በሐሳብ ይዝጅመር እቲ ጥበበኛ ክገልጾ ከካፍሎ ወይ ከዓ ሰባት ክሰምዕዎም ኣለዎም ዝብሎም ፍራ ሓሳባት ከዓ በቲ ዝመልኮ ናይ ጥበብ ቋንቋ ቢሉ ናብ ኣስተማቕርቱ ጥበብ የብፅሖ ሕዚ ብፍሉይ ብዛዕባ ደርፊ ክሳብ ንዛረብ ዘለና ግን ሓሳብ ኣብ ደርፊ ቅድሚ እቲ ዝኾነ ካልእ ናይ ጥበብ ባእታ ዝመጽእ ነገር እዩ ምክንያቱም ሓሳብ ዘይብላ ወይ ከዓ ሓሳብ ዝወሓዳ ደርፊ ዓቕሊ ጌራ ተተባሂላ ንሓደ ወርሒ ጥራይ ኣብ እዝኒ ሰማዕቲ ክትጸንሕ እትኽእል ወይ ከዓ እቶም ሰማዕቲ ዓቕሊ ጌሮም ተተባሂሎም ንሓደ ወርሒ ጥራይ ክሰምዕዋ ዝኽእሉ ምክንያቱም ኣስተማቐርቲ ደርፊ ደርፋ ከስተማቕሩ ከለዉ ዝግደሱ ቀዳማይ ነገር ሓሳብ እቲ ደርፊ ኣነቓቓሕ ድዩ ኣተካዝ ድዩ ኣዘናጋዕ ድዩ ዋላስ እንታይ ዓይነት ስምዒት ርድኢትን ክፈጥረሎም ይኽእል እዮም ክርድኡ ዝፍትኑ ነታ ደርፊ ከዓ ዕምቆትን ኣገዳስነትን ናይቲ ዘለዓለቱ ሓሳብ እዩ ነባሪት ከም ትኸውን ዝገብር ሕጂ ዕምቆት ክንብል ከለና ደራፋይ ዘለዓለ ርእሲ ብዙሕን ስጡምን ሓበሬታታት ገይሩ ብፍልስፍና ሓሳብ ክቕስቅስ ዝኽእል ኣገባብ ክቐርብ እንከሎ እዩ እዚ ከዓ ነቲ ደርፊ ረቂቕ ዘብሉ ምክንያቱም ሓንቲ ደርፊ ካብ ተራ ዕላላት ወይ ከዓ ተራ ብሂላት ዝረሓቐት ስነ-ምጎታዊ ሓሳባት ሒዛ ክትቀርብ እንከላ እያ ኣብ ኣስተማቐርቲ ሓድሽ ርእዮት ክትፈጥር እትኽእል ስለዚ ዕምቆት ክንብል እንከለና ንኣብነት ሓደ ደራፋይ ብዛዕባ ተስፋ ክደርፍ እየ ንሰማዕተይ ከዓ ኣብ ሂወቶም ተስፋ ከይቆርፁ ከተባብዖም እየ ኢሉ እንተሓሲቡ ኣብ ዙርያ ተስፋ ምግባር ተስፋ ዘይምቑራፅ ወይ ከዓ ዘይምውዳእ ብዙሕ ክብሎ ዝኽእል ነገር ኣሎ ስለዚ ምናልባት ዕጆኻ ህዝቢ ዓቕሊ ግበር ተስፋ ይትቁረፅ ኢሉ ክደርፍ ይኽእል እዩ እንተደኣ ንፉዕ ጥበበኛ ኮይኑ ግን ነዞም ኣርእስታት እዚኣቶም ዓቕሚ ፍልስፍናዊ ሓሳባት ገይሩ እዩ ክገልጾም ዝኽእል ማለት እዩ ንኣብነት ተሪእና ከዓ ካብቶም ዓበይቲ ስነ ጥበበኛታት ዝበሃሉ ኣብርሃም ወፈወርቂ እኒአ እታ ምንባር እትብል ደርፊ ተሪእናያ ብዛዕባ ተስፋ ዘይምቑራፅ ኣብ ነብስኻ ምእማን ኣዝዮም ዓሞቕቲ ዝኾኑ ሓሳባት ኣካትትሎም ኣሎ ኣብርሃም ስለምንታይ ተስፋ ክንቆርፅ ከም ዘይብልና ከእምነና እንከሎ እቲ ዝገጥሙና ብድሆታት ክጎድኣና ጥራይ ዘይኮነስ ከም ዘሕይለና እዩ ዝነግረና ዕድልና ከዓ ከይፃዓርና ከይደኸምና ከም ዘይትፅብቕ እዩ ዘብርሃልና ተስፋ ጌርና እንተፅዕርና ከዓ ከውሒ ዘልምዕ ሓይሊ ከም ዘሎ እዩ ዝረዳእና ብዓብዩ ከዓ ምንባር ማለት ከይረብረብካ መፅዓር ምዃኑ ብብዙሕ ዝርዝራት እዩ ዘእምነና ሕጂ እዛ ደርፊ ኣብ ዙርያ ዘለዓለቶ ርእሲ ኣዝዩ ዓሚቕ ፍልስፍናዊ ሓሳባት ዝሓቆፈት እያ ካብ ተራ ተደጋገምትን ዘረባታት እውን ዝረሓቐት እያ ስለዚ እዛ ደርፊ ካብ ስራሕ ኣስታ 30 ዓመታት ጌራ ክትድቅዕ ነቲ ካብታ ደርፊ ክንወርሶ ዝግባአና ዝነበረ ልቦናሲ ከም ተረባ ዘረባታት ክንደጋግሞ ይከኣልና ስለዚ ነዛ ደርፊ ኣብዚ ግዜ ኮይና ክንሰምዓ ንፈልጦ ነገር ንሰምዕ ዘለና ዘይኮነስ ከም ሓድሽ ደርፊ ኢና ንሰምዖ ምክንያቱ ዕምቆት ኣለዎ ኣብ ነብሲ ወከፍ ሰማዕናላ ህሞትካ ሓድሽ ዕምቆት ኢና ንበፅሕ ሕጂ ዕምቆት ዘይምህላው ንደርፊ ከመይ ከም ዝቆትሎ ንኣብነት ናይ ሓድሽ ናይ ተዳሎ ኣልበም ኣይከብድናኒ ትብል ደርፊ ኣላ ሕዚ ነዛ ደርፊ ከም ኣብ ነዘምፅሐልኩም ምክንያት ምስዛ ንዛረበላ ፀናሕና ናይ ኣብርሃም ወፈወርቂ ሓደ ዓይነት ቴማ ወይ ከዓ ዕላማ ስለ ዘለዋ ተዳሎ በዛ ደርፊ ኣቢሉ ናብራ ኣይከብድናኒ ክንክእሎ ኢና ክንስዕሮ ኢና ከእምነና ዘቕርቦም ምክንያታት ተሪእናዮ ዕምቆት ዝበሃል ነገር ክንረክብ ይንኽእል ምክንያቱም ሓደ ተደጋጋሚ ዕላላት ብሂላት ካብ ምጥቃም ኣይቦኸረን ንኣብነት እታ ደርፊ ክትጅምር ከላ መምህር ኣምሂሩ እዩ ዝፍትነካ ሂወት ግን ፈቲና እያ ተምህረካ ዝብል ዝኣረገ ብሂል ሒዛ እያ ትጅምር ነዊሕ ከይከደት ከዓ ተዳሎ ንዓወት ንውድቀት ሓንቲ እኮ እያ ካብተን ትዕወት ዝብል ስንከፈ ዝኾነ ኣብ ባህል ሒዛ እያ ትቐፅል ኣይከብድናን እዩ ክትብል ከለኻ ግን ንውድቀት እውን ክንስከሞም ኣለና ኢኻ ትብል ዘላ ውድቀት ደኣ ከቢድ እምበር ምናልባት 7 ግዜ ወዲቕካ 8 ግዜ ትትስእ ደኣ ባህል እምበር ካብ ዓወትን ውድቀትን ሓንቲ ኢና ንዕወት ኢልካ ኣይከብደና ከቢድ እዚ ከምዚ ኢሉ ከሎ ስለምንታይ እዩ ዘይከብደና ወይ ተኸቢድና እንታይ ክንገብር ኣለና ኢሉ ዘምፅኦ መፍትሒ ከዓ ኣሎ ካብ ዓወትን ውድቀትን
ሓንቲና ንዕወት ኢልካሲ ኣይከብደናን እዚ ከምዚ ኢሉ ከለሲ ስለምንታይ እዩ ዘይከብደና ወይ ትከብድና እንታይ ክንገብር ኣለና ኢሉ ዘምጾ መፍትሒ ካልእ ዘይውሓጥ ነገር እዩ እንታይ ዝብል ምውዳቕ ዝከብዶ እንተሎ ነዛ ደርፊ ስማዕብሉ ዜማ ተዳሉ እዚኣስ እታ ሕምረት ናይታ ደርፊ እያ ንሓደ ምውዳቕ ዝከበዶ ዓርከ ንዓብዚ ኣላትካ ስማዕ ኢለይስ ግን ካብ ምውዳቕ ዘይተድሕኖ ፍልስፍናዊ ሓሳባት ወይ ምኽሪ ኣይትልግሰሉን እያ እኳ ደኣ ተወዲካ ተሰከሞ ወይ ከዓ ናብ ደርፊ ተመላለስ እያ ትብል ስለዚ ተዳሉ ሓንቲ ኣገዳሲ ርእሰ ልዒሉ እንተብቅዕ ዕምቆት ኢሉ ኣትዩ ርዝን ዝበሉ ወይ ከዓ ኣእምሮ ዝትኽትኹ ሓሳባት ወይ ካብ ምውዳቕ ዘናግፍ ነጥብታት ከመጽእ ብዘይምኽኣሉ እዛ ደርፊ ዕላማ ክትወቅዕ ኣይከኣለትን ስለዚ ናይ ደርፊ ሓሳብ ክትብግስ ከለኻቲ ቲ ኣርጉመንት ወይ ከዓ ቲ ክትዕኻ ብተራ ዘረባ ዘይኮነስ ብዓመቕቲ ነጥብታት ዝሃጠረ ክኸውን ኣለዎ ኣገዳስነት ሓሳብ ክንብል ከለና ከዓ ስነልቦናውን ማሕበራውን ኣጠማምታ ናይ ሰማዕቲ ክቕይር ዓቕሚ ዘለዎም ሓሳባት ማለት እዩ ሕዚ ምናልባት ሓደ ደራፋይ ሓሶት ዝበዝሖ ስድነት ዝዓብልሎ ስነ ምግባር ህዝቢ ዘነውር ደርፊ ክደርፍ ይኽእል እዩ እዚ ከምዚ ዓይነት ደርፊ ከዓ ርግፅ ዘየግድስ ምዃኑ ጥራይ ዘይኮነስ ዘጉህውን ከም ናይ ስነ ጥበብ ርስሓት እውን ዝሕሰብ እዩ ብኣንጻር ግን ገለ ደረፍቲ ህይወቶም ሙሉእ ንስለ ሓቂ ንፍትሒ ናጽነት እዮም ዝደርፉ ንኣብነት እንተሪእናኻ የማነ ባርያ እቲ ዝበለጸ ናይ ትግርኛ ደራፋ እዩ እኳ እንተዘይበልና ሓደ ካፍቶም ዝበለጹ ናይ ትግርኛ ደረፍቲ እዩ የማነ ባርያ ክሳብ ሕዚ ደጋጊምና ክንሰምዖ ዝገበረና ምክንያት ከዓ ደርፍታቱ ኣዝዮም ኣገደስቲ ሓሳባት ጸይሮም ስለ ዘለዉ እዩ የማነ ባርያ ኣብ ነብሱ ወከፍ ደርፊ ክብሎ ዝደሊ ነገር ኣሎ እቲ ክብሎ ዝደሊ ነገር ከዓ ሓቅን ፍልጠትን ብዝመልኦ ኣገባብ እዩ ዝብሎ ስለዚ ኣገዳስነት ሓሳብ ኣብ ደርፊ ንምርዳእ ኣብ ደርፍታት የማነ ባርያ ብዛዕባ ክንረኽቦም ንኽእል ሓሳባት ክነትኩር ኢና ኣብ ስነ ጥበብ ብፍላይ ከዓ ኣብ ስነ ጽሑፋዊ ጥበብ ውጽኢታዊ ዝኾነ ስራሕ ክትሰርሕ ተኮይንካሲ ትፈልጦ ነገር ጥራይ ክትጽሕፍ ከም ዘለካ ዝምኽሩ ብሂላት ኣለዉ ምክንያቱ ብዛዕባ ዘይትፈልጦ ርእሲ ክትጽሕፍ ተፈቲንካ ሓሳባትካን ቅንዕናን ስምዒትን ይጎድሎም ኣሰማዕርቲ ጥበብካ ቅንዕናን ስምዒትን ከም ዝጎድሎም ንኽርዱ ግዜ ኣይወስደሎምን ብዛዕባ ትዕዝብታትካ ስምዒታትካ ሓሳባትካን ድሌታትካን ክትጽሕፍ ተፈቲንካ ግን ዓቕሚካ ትፈልጦ ዛንታን ሓሳብን ስለ ዝጽሕፍ ዕዉት ዝኾነ ስራሕ ክትሰርሕ ትኽእል ኢኻ የማነ ባርያ ከዓ ኣብ ነብሲ ወከፍ ደርፍታቱ ብዛዕባ ድሌታቱን ስምዒታቱን እዩ ዝደርፍ ነይሩ ስለዚ ናይ የማነ ባርያ ድሌታቱ እንታይ እዩ ነይሩ እንተይልና የማነ ባርያ ኣብ ሃገሩ ብዘይ ዝኾነ ጸቕጥን ተጽዕኖን እዩ ክነብር ዝደሊ ነይሩ ነዛ ድሌት እዚኣ ከዓ ኣብ ድሌታቱ ብዓሚቕ ስምዒትን ንጹር ቋንቋን እዩ ዝገልጽ ሕዚ ዘን ቃላትን ነግሕታትን ከመይ ተቐሚጠን ከም ዘለዋ የማነ ባርያ ትርጉም ናይ ህይወት ምንባር እዩ ምንባር ከዓ ትርፉ መቐረት ኣለዎ ኢሉ ከም ሰብ ምንባር ግን ኣብ ገዛ መሬትካ ምንባር ምዃኑ ይገሊጹ ንሱ ከዓ ከም ሰቡ ከምኡ ከም ዝደሊ ይገሊጹ እዙይ ከዓ ናይ ባርያ ድሌት ጥራይ ዘይኮነ ናይ ኩሉ ከም ሰብ ክነብር ዝደሊ ስደተኛ እዩ ነዛ ሓሳብ እዚኣ ኣገዳሲ ዝገብራ ከዓ ካብ ትርጉም ምንባር ጀሚራ ዝዓበየ ናይ ባርያ ድሌት ብዓሚቕ ስምዒትን ክትገልጽ መኽኣላ እዩ ምክንያቱም እቲ ስደተኛ ኮይንካ ትሕቲ ሰብካ ምንባርሲ ብርግጽ ምንባር ኣይኮነን ብዘይካዚ ግን ባርያ ነታ ኣብ ገዛ መሬትካ ምንባር ትብል ድሌቱ ኣብ ካልእ ደርፍታት እውን የድነቓ እዩ ደልዮ እንተዝኾነለይ ሓሳብ ናይ ልበይ ተዝሰምረለይ ወምኸድኩ ገዛውትና ዓደይ ዓይነት ኣብዛ ደርፊ ከዓ ብንጹር እቲ ዝደልዮ ነገር ናብ ገዛውትን ዓድን ምምላስ ምዃኑ እዩ ቀፂሉ እውን ደቂ ዓድና ካብ ርሑቕ ማዕዶ ንተኣከብ እንዶ ገዛውትና መዓዚና ንኸዶ እዩ ዝብል ብሓፂሩ የማነ ባርያ ኣብዛ ደርፊ ሻቆሎቱን ናፍቆቱን ዓዲ ጥራይ ዘይኮነስ ኣብ ስደት ከይበል ዘለዎ ፍርሕን ምጥርጣርን እውን እዩ ዝገልጽ ወይ ከዓ ዘንጸባርቖ ማለት እዩ ስለዚ ሓደ ካብቲ ዝዓበየ ድሌት ናይ የማነ ኣብ ገዛ መሬቱ ብራህዋን ቅሳነትን ምንባር እዩ ነይሩ ዕላማ የማነ ባርያ ከዓ ብርግጽ ናጽነት እዩ ነይሩ ሕጂ ምናልባት የማነ ባርያ ሓደ ኤርትራ ክርኢ ዝደሊ ዝቃለስ ዝነበረ ስነ ጥበበኛ እዩ ብዙሓት ስነ ጥበበኛታት ሓድነት ኤርትራ ዝቃለሱ ስለ ዝነበሩ ፍሉይ ነገር ኣይኮነን ባርያ ፍሉይ ዝገብሮ ነገር ግን ብዛዕባ ናጽነት ኤርትራ ዝነበረ ረቂቕ ኣረኣያ እዩ ብሓፂሩ ዕላማ የማነ ባርያ ሓድነት እዩ ነይሩ ነቲ ንምርዳእ ከዓ ሓርበኛ ዝርእሳ ደርፊ ምስማዕ ክድልየና እዩ ማለት
ካልኣይ ክፋል ይረኸበና